ባህርያት ሃናን ኣድያምን ኣርሒቑ ዝተፈላለየ እዩ። ሃና ውዕይቲ፣ ዝተረኣያ ትዛረብ፣ ተሓታትነት ዘየፍርሓ፣ ኮታስ ብኸባቢኣ ከም ሓንቲ ጣጣ ዘይብላ ሰብ እትግለጽ ኣደ ክልተ ቆልዑት ወይዘሮ እያ። ኣድያም ድማ ዕትብቲ፣ ዘይጠለለ ወረ ካብ ኣፋ ዘይተምሉቕ፣ ቆጸራ ምጥላም ከም ብሰብ ምልጋጽ ጌራ ትቖጽር፣ ስምዒታ ምምላኽ ዝተለማመደት፣ ንመርዓ ኣብ ምሽብሻብ ዘላ ንእሽተን ሓፍታ እያ። ክልቲኤን ኣሕዋት ኣንቺ መንቺ ተባሂለን ካብ ዝቀያየማ እንሆ ኣርባዕተ ወርሒ ሓሊፉ ሓምሻይ ወርሑ ክረግጽ ዳርጋ ዝተረፎ የብሉን። ዋላ እኳ ኣብቲ መጀመርታ ኣብ ምትሕልላኽ ጥሒለን ባዕላ ትፈልጥ፣ ባዕላ ትፈልጥ እንተተባሃሃላ፣ ሕጂ ግን እቲ ዘይድገም መርዓ እንዳቐረበ ምስ ምምጽኡ ንኹለን ከተሓሳስበን ጀመረ። ንሃና ኣብ መርዓ ናይቲ ሓንቲ ከም ሓሙስ ሓፍታ ከይተሳተፈት ምውዓል ማለት ጽባሕ ንግሆ ተጣዒስካ ዘይምለስ በሰላ ዝገድፍ እናሳቐየካ ዝነብር ቁስሊ እዩ። እዚ ሓሳብ እዚ ኣብ ሓንጎላ እንዳተመላለሰ ክርብሻ ጀመረ። ኣድያም እውን ብወገና፣ እታ ሰሪሓ ዘይትደክም ሓፍተይ፣ እታ ወደኽደኽ እንዳበለት ንውራይ ውራይ ተምስሎ መማእረጊት ዳስ ሓፍተይ፣ እታ ንኹሉ ተርክበሉ ወናም ሓፍተይ፣ ካባይ ተፈልያ ምውዓል ማለት ፈትየ ጸሊአ ግርማይ ምቕንጣጥ ማለት እዩ ብዝብል ዕረፍቲ ዝኸልእ ጭንቀት ሰንፈለል ኮነት። ሓጎሳ ድማ ተሰረቐ። ኣድያም ቦርስኣ ንኣዜብ መሓዛኣ ሂባ ቤሎ ክትዕቅን እንዳተዳለወት ከላ እዩ፣ ቆጽሊ ሞሞናዬ፣ ቆጽሊ ሞሞና፣ ቆጽሊ ሞሞና ክጥዕም ጨና ዝብል ናይ ተወልደ ረዳ ደርፊ ኣብቲ ገዛ ዘቃልሐ። እቲ ብጊታር ዝተሰነየ ጥዑም ደርፊ ካብ ውሽጢ እቲ ሒዛቶ ዘላ ናይ ኣድያም ቦርሳ ይወጽእ ከም ዘሎ ዝተረድአት ኣድያም ብቕጽበት ቦርስኣ ኣቐበለታ። ኣድያም ዝኽፈት ከፊታ ዝጽቀጥ ምስ ጸቐጠት፣ "ሄሎ ተሜ" ክትብል ተዛረበት። ብድሕሪኡ ግን ኣብ ቅድሚ ሰብ ክትዛረብ ስለ ዘይመረጸት፣ ኣፍ ደገ ሰጊራ ንግዳም ወጸት። ኣድያም ዘረባኣ ወዲኣ ናብቲ ድንኳን ክትምለስ እንተላ፣ ስምዒታን ኩነታታን ከምቲ ቅድሚ ሒደት ደቓይቕ ዝነበሮ ኣይኮነን ነይሩ። ናይ ስምዒት ምቅይያር ኣብ ገጻ ተጋህደ። ኩነታት ኣድያም ዘስተብሀለት ኣዜብ ምኽንያታ ክትፈልጥ፣ "ደሓን ዲኺ፣ ደሓን ዲኺ?" ምባል ኣብዝሐትላ። ኣድያም ኣብ ዝርዝር ክትኣቱ ኣይደለየትን። ብህቡእ ብድፉኑ፣ "ደሓን ንስኺ ገዛ ኺዲ፣ ኣነ ዝርከብ ሰብ ስለ ዘለኒ ናብኡ ክኸይድ እየ። እቲ ቤሎ ካልእ ግዜ ንካርዮ" በለታ። ኣይትሓዝለይ ብዘስዕብ ኣገባብ የማነይ መንኩባ እናጠብጠበት። ኣድያም ንኣዜብ መሓዛኣ ኣፋንያ ቀጥታ ናብቲ ተመስገን ምጽኒ ዝበላ ቤት መግቢ እያ ኣምሪሓ። ተመስገን ትፈትዎ ወዲ ኣኮኣ ብምዃኑ ምስኡ ክትራኸብ እንተላ ብጣዕሚ ፍኹስ እዩ ዝብላ። ሎሚ ግን ምስ ሃና ኮይኑ ይጽበያ ከም ዘሎ ስለ ዝነገራ ብዝተፈራረቐ ስምዒት ውሽጣ ክረግኣላ ኣይከኣለን። ቦታ ቆጸራ በጺሓ ኣብ ኣፍ ደገ እቲ ቤት መግቢ ንገለ ሰከንድታት ደው ድሕሪ ምባል እንትፍታፋ ጉንዳዕ ኣቢላ ንውሽጢ ገጻ ኣተወት። ብዙሕ ሰብ ስለ ዘይነበረ ኣበየናይ ኮርናዕ ኮፍ ኢሎም ከም ዘለዉ ንምርኣዮም ኣይተጸገመትን። ንሳቶም እውን ኣዒንቶም ናብ ማዕጾ ተኺሎም ክጽበይዋ ስለ ዝጸንሑ፣ እትው ክትብል እንተላ እዮም ሪኦምዋ። ኣድያም እንታይ ክትገብር ከም ዘለዋ ኣይወሰነትን። ከምቲ ኮርያቶ ዘላ ንተመስገን ጥራይ ሰላም ኢላ ድያ ኮፍ ክትብል ዘለዋስ፣ ወይስ ንሃና እውን ኢዳ ሰዲዳ ሰላም ክትብላ እያ እርግጸኛ ኣይኮነትን። ኣድያም እቲ ምትዕራቕ እኳ ትደልዮን ዘሐጉሳን እንተኾነ፣ እቲ ተበዲለየ ዝብል ሕማማ ግን መሊኡ ካብ ደማ ኣይወፀላን እዩ። ነገር ከይኸርር እንኳዕ ጥራሕ ሓደ ዓይነት ባህሪ ዝውንን ኣይኮና። ሃና ናብ ኩሉ ኣይብፅሐታን። ባዕላ ፍርቂ መንገዲ ኸይዳ ኣስጢማ ሓቆፈታ። ኣድያም ከይተረድኣ ንብዓታ ወረረ በለት። ሃና እውን ሕንቕንቕ በላ። ገጽ ንገጽ ምርኣይ ዘፍርሐን ክመስላ ተጣሚረን ተረፋ። ድሕሪ ገለ ደቃይቕ ግን እቲ ዝደንጎየኦ ተመስገን ነታ ሓንቲ ብጸጋማይ ነታ ሓንቲ ድማ ብየማናይ ገይሩ ኣፈናተተን። ኮፍ ተባሂሉ ኣብ ዝሰዓበ ምዝርራብ ሃና ጌጋኣ ኣሚና ይቕሬታ ብምሕታታ ብዙሕ ኣከራኻርን ኣዋጣርን ኩነታት ኣይተፈጠረን። ይኹን ደኣ እምበር ኣድያም ኩሉ ነገር ጸፊፉ ክኸይድ ኣለዎ ካብ ዝብል ሓሳብ ተበጊሳ ነታ ርእስቲ ናብ ካሊእ ኩርናዕ ጠምዘዘቶ። ኣድያም ሓደ ሰብ በለት። ሓደ ሰብ ይቕሬታ ዝሓተካ ይቕረ ንኽትብለሉ ጥራሕ ዘይኮነስ ነቲ ጌጋ እውን ንኸይደግሞ እዩ። ሃና ኸዓ ጌጋኺ ትደጋግምዮ ኾይንኪ። ክሳብ መዓዝ ኢና ሓደ ዓይነት ጌጋን ሓደ ዓይነት ይቕሬታን ክንደጋግም ክንነብር? ናይ ሰብ ዓቕሊ ኸዓ እኮ ደረት ኣለዎ ድሕሪ ምባል ቅድሚ ሕዚ ከምዚ ጌርክኒ ድሕሪኡ ድማ ከምዚ ጌርክኒ እንዳበለት ሕሉፍ በደላት ኣብ ምዝርዛር ኣተወት። ተመስገን ግን ኣየወድኣን። ንድሕሪት ምምላስ ኣድላይነት ከም ዘይብሉ ነጊሩ ነቲ ናይ ምጽብጻብ ፋይል ዓጸዎ። ብድሕሪኡ ሃና ክትዛረብ ንሃና እዩ ዕድል ተዋሂብዋ። ሃና ዋላ እኳ ቃሕ ዝበላ ስለ ትዛረብ ብዙሕ ጌጋታት ዝርከባ ሰብ እንተኾነት ሓደ ሓደ ግዜ ተምጾ ሓሳባት ግን እምበር ዶኸ ካብ ኣፋ እዩ ዝወፅእ ዘሎ እዚ ዘረባ ዘብል እዩ። ሃና ከም ኣድያም ሓንትን ቀጣንን ኣይኮነትን መንገዳ። ከም ጻባ ጤል ካብዝን ካብትን ዝተቃመመት ህይወት እዩ ዘለዋ። እታ ናይ ንግሆ ምስ ሰብ ጸጋ፣ ናይ ምሸት ምስ ጥዑያት ጨርቂ እትረአይ፣ እታ እቲ ምሁር ከም ኮኸብ ሰማይ ዘይረሕቃ፣ እቲ መሃይም መጫርቕታ ዝኾነት ሃና ኣፍንጫኣን ዓይናን ጸሪጋ ምስ ወድአት ሓሳባ ክተፍስስ ተዳለወት። ዘረባኣ ጀመረት ሃና። ኣድያም ሓፍተይ፣ እዚ ኩሉ ዓመታት ይቕረ ይኹነልኪ ክትብልኒ ኸለኽስ ይቕረ ትብልለይ ዝነበርክዩ ዝመስለኒ ነይሩ። ለካ ምስ ረስሓትና ኢና ብሓደ ንነብር ነርና። ለካ ይቕረ ኢልክለይ ትፈልጥን ኢኺ ኢላ ኩነታቶም ክትፈልጥ ናብ ክልቲኦም ቁልሕ በለት። እንታይ እያ ክትብል ደልያ ብዝብል ስምዒት ዓይና ዓይና እንዳጠመቱ ክትቅጽል ተጸበይዋ። ሃና ብምሳሌ ክተርድኦም ዝሓሸ መሲሉ ስለ ዝተሰምዓ፣ ሃና ብምሳሌ ክተርድኦም ዝሓሸ መሲሉ ስለ ዝተሰምዓ፣ ሓደ ሰብኣይሲ በለት። ተመስገን ብርእሱ ገይሩ ቀጽሊ ንሰምዓካ ኣለና ዝብል መልእኽቲ ሃባ። ቀጸለት ሃና። ሓደ ሰብኣይሲ ካብ ሓዳሩ ወጻኢ ዘመወ እሞ ደሓር ተግባሩ ብጣዕሚ ስለ ዘጣዓሶ ንሰበይቱን እኹላት ደቁን ኮፍ ኣቢሉ ይቕሬታ ሓተቶም። ብዓብይኡ ድማ ኣብ ቅድሚ ኣምላኽ ቀሪቡ ብንብዓት እንዳተነኽነኸ ይቕረ በለለይ ጎይታይ እንዳበለ ተናስሐ። ኣምላኽ እውን ንዝተጣዓሱ ዝርሕርሕ ኣምላኽ ስለ ዝኾነ በደሉ ሓደገሉ። 9 ወርሒ ኣቢሉ ምስ ሓለፈ ወዮ ሰብኣይሲ መሊሱ ካሊእ ሓጢኣት ፈጸመ። ንድኻታት ተባሂሉ ዝመጸ እኽሊ ገለ ክፋሉ ሸይጡ ሰኸረሉ። እቲ ገንዘብ ምስ ተወድአ ግን ሕጂ እውን መሊሱ ተጣዓሰ እሞ ክናሳሕ ኢሉ ኣብ ቅድሚ ኣምላኽ ተንበርከኸ። ተንበርኪኹ ኣምላኸይ ቅድሚ ሕዚ ዝሙት ፈጺመ ኣጉሄካ፣ ጸሎተይ ሰሚዕኻ ሓጢኣተይ ሓዲግካለይ ኢኻ። ሎሚ ድማ ካሊእ ሓጢኣት ፈጺመ ኣለኹ። ምሕረት ክትገብረለይ ከኣ ይልምነካ ኣለኹ እንዳበለ እናበለ ኣብ ዝጽልየሉ ሰዓት ካብ ኣምላኽ ሓደ ድምጺ ሰምዐ። እቲ ድምጺ ከምዚ ዝስዕብ እዩ ዝብል ነይሩ። "ናይ ምንታይ ዝሙት ኢኻ ትብለኒ ዘለኻ ዝወደይ?" ዝብል ድምጺ። እዚ ዛንታ ዝተነገረ ኣምላኽ ይርስዕ እዩ ወይ ድማ ኣምላኽ ናይ ምዝካር ሽግር ኣለዎ ንምባል ዘይኮነ፣ ኣምላኽ በደል ክሓድግ እንተሎ ሕኽኽ ኣቢሉ ተመሊሱ ክሳብ ዘይዝከር ከም ዝሓድግ ንምብራህ እዩ። ናብ ጉዳይና ንመለስ። ኣድያም፣ እዚ ኩሉ ዓመታት ይቕሬታ ሓቲተኪ፣ ይቕረ ይኹንኪ ክትብልኒ ከለኽስ፣ ናይ ብሓቂ ምሕረት ትገብርለይ ዝነበርኪ እዩ ዝመስለኒ ነይሩ። ሕጂ ክርእየኪ ከለኹ ግን ይቕሬታ ጌርክለይ ኣይትፈልጥን ኢኺ። ከምኡ እንተዘይኸውን ንዝተናሳሕኩሉ ሓጢኣት ካብ እንዳ ጓሓፍ ኣምጺኺ ኣብዚ ኣይምዘርጋሕክለይን። ክብርቲ ሓፍተይ፣ ንሰብ ይቕረ ይኹንካ ክትብሊ ከለኺ፣ ንኹሉ ሕርኽርኽ ዝብለኪ ጓሓፍ ኣጽሪኺ ይቕረ ክትብሊ እምበር፣ ንጽባሕ መሐለውታ ዝኾነኪ ፍሓም ደጒልኪ እናጽናሕኪ ኣይኮነን ብኣፍ ጥራሕ ይቕሬታ ክትገብሪ ዘለኪ። ሕጂ እውን ናይ ዝሓለፈ ኩሉ ዓመታት በደለይ ጥርንፍ ኣቢልኪ ይቕረ በልለይ ኢላ ኣብ እግሪ ሓፍታ ተደፍአት። ካብዛ ጽሕፍቲ እንታይ ንመሃር? ቀዳማይ፣ ኩሉ ለባም ዝመስል ለባም ከም ዘይኮነ፣ ኩሉ ዓሻ ዝመስል ድማ ዓሻ ከም ዘይኮነ። ካልኣይ ድማ፣ ይቕረ ኢልካ ዝሓደግካዮ በደል እንተ ደኣ ኣጋጣሚ ረኺበ ኢልካ ትጽብጽቦ ኮይንካ፣ ገና ይቕረ ኣይበልካን። ኣብ ማእሰርቲ ናይ ኣእምሮ ኢኻ ዘለኻ።